عزو السلام تنبصحكم زخوركم تعزبتي كما يتوعلو نلو مقدام 24 ميازيا فرق معالة فرنسا دالو زيناو مستندو نفلمو لنا نمكتالكم بخبر زعدم إرمياس قبر العلي بقدامنت أرأستاتو ሚኒስትር ሕርሻ ኣብ ቁጥጥር ድሕነትን ብቕዓትን እንስሳታትን ውፅኢታቶምን ኣተባባዕን ፈታት ከም ተሰላሰለ ገሊጹ ኣማሕዳሪ ዞባ ሰሜናዊ ቀይ ባሕሪ ኣብ ንኡሳን ዞባታት ኣዶፋን ናቕፋን ዑደት ኣካይዳ ኣብ ንዞባ ሓልሓል ብሓደጋ ባርዕ ንብረቶም ንዝዓነወ ወገናት ገንዘባዊ ሓገዝ ተገይሩ ኣብ ከባቢ ኣህጉራዊ መዕረፎ ነፈርቲ ከተማ ባቕዳድ መጥቃዕትታት ሮኬት ከም እተኻየደ ተገሊጹ ጃፓን ዝወደበቶ ሰለስተ ሃገራት ዝሳተፎ ወተሃደራዊ ልምድ ዝመጽእ ወርሒ ግንቦት ክካየድ እዩ ኣብ ከተማ ኢየሩሳሌም ብዝተወልዐ ግጭት ብውሕዱ 127 ከም ዝቆሰሉ ተሓቢሩ ኣብ ዝርዝራቱ ሓበሬታ ካብ ሚኒስትሪ ጥዕና ትማሊ 23 ሚያዝያ ኣብ ሞሸቢ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ ምርመራታት 8 ዜጋታት ብኮሮና ቫይረስ ምርካፎም ተረጋጊጹሎ ካብዚኦም 4 ኣብ ኣስመራ 4 ድማ ኣብ ከረን ዞባ ዓንሰባ ተወሺቦም ጸንሑ እዮም እዚ ከምዚ ኢሉ እንከሎ ኣብ ሆስፒታላት ዞባ ማእከል ተዓቂቦም ክንክን ክግበረሎም ጸንሑ 4 ዜጋታት ሓዊዮም ተፋንዮም ኣለው በዚ መሰረት ጠቅላላ ቁጥሪ ብኮሮና ቫይረስ ተለኽፉ ዜጋታት ክሳብ ትማሊ 3605 በጽሕሎ 3410 ካብዚኦም ሓዊዮም ዝተፋነው 10 ብሞት ፈልዩ 185 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 23 ሚያዝያ 2021 ሚኒስትር ሕርሻ ኣብ ቁጥጥር ድሕነትን ብቕዓትን እንስሳታትን ውፅኢታቶምን ኣተባባዒ ንጥፈታት ከም እተሰላሰለ ገሊጹ ሙሉእ ትሕዝቱ ብመልክዕ ጸብጻብ ተዳሊሎ ሚካኤል ሓድጉ ከቕርቦ እዩ ሚኒስትር ሕርሻ ኣብ ቁጥጥር ድሕነትን ብቕዓትን እንስሳታትን ውፅኢቶምን ኣተባባዒ ንጥፈታት ከም እተሰላሰለ ገሊጾም ብመሰረት ወኪል ጨንፈር ቁጥጥር ሃብቲ እንስሳ አቶ ተስፋ ህይወት ገብረ ትንሳኤ እቲ ጨንፈር ኣብ ምርጋጽ ብቕዓትን ድሕነትን ጸባን ስጋን ውፅኢቶምን كمون عب مجبين سسا والشبان ساتاتن وتصيتومن زمسجن سراح عميملو دحنتن بقعتن تصبان وتصيت صبان سجان وتصيت سجان كمون مجبين سسا زمسرحت كالات نمرققات بفلا يبز حلف 10 عامتات مسسان رجو زفريات كالات حيال قطوطراو سراحات كم تغايره اتو تسفايوت حبيروم ابزو وانزي فرياتن سسا زمسرحت كالات مبزحتن مس صبان وصيت صبان زتأساسر مخانن تقيسو دما 16 بصيحن كم زلوان سالا زكايد قطوطراو سراح دحنتون درجون زحلو رغو ناب عداغا يقرب كم زلو انصيروم ابزربو هري خلنا حجي اب ايرترا اب 2009 جميرن قرمي ابن كاب يمن سورس زيفلت ببزحرغو مزنير مالتي ሚኒስትር ሕርሻ ብፍላይ ክፍለ አገልግሎት ሕጋትን ነዚህ ችግር ዝተረዲዩ ነተን ኣብ ኤርትራ ዘለዋ ትካላት እንዳተባብዐ ማዕዳ እንዳሃበ ኣብ ሰዓዚ ኣብ ኤርትራ ዳርጋ ውሕዝ ዝኾነ ርግኦ ናብ ህዝቢ ይበፅሓሎ ማለት እዩ ካልእ ኣብዚ ክንሪኦ ንኽእል ኣብዚ ውፅኢት ስጋ መስርሕን ዝሸጣ ትካላት እውን ኣለዋና ማለት እዩ ኣብዚ እውን ከም ናይ ስጋ ሓሰማ ወይ ሞርቴላ ንብሎ ኣብዚ ቁፅራዊ ስራሕቲ ይካየደሉ ልክዕ ናይ ፀባ ማለት እዩ ቁምሶ ይውሰድ ቁምሶ ምስ ተወሰደ ምስ ጥዕና ምሰራገፀ ናብ ህዝቢ ከም ዝወርድ ግበር ማለት እዩ ካልእ ኣብቲ ናይ ምግቢ እንስሳ እንድሕር ተመፂና እውን ኣብዚ እውን ምግቢ እንስሳ ዘመስራሕቲ ትካላት ኣለዋና ኣብ ሃገርና ከባቢ 5 ዝኾና ማለት እዩ ኣብዚ እውን ምግቢ እንስሳት ዓብይ ቡድሆሎ ማለት እዩ ምግቢ እንስሳት እዚ ሒዝካ ምግቢ ሰብ እውን ውሕዝ ክኾን ኣይክእልኒ ናይዚ ተረዲውን እዚ ክፍለ አገልግሎት ሕጋ ቁፅርን ኣብዚ ምግቢ እንስሳ ዘመስራሕቲ ትካላት እውን ብፍሉይ ቆላሕታ ገይሩ ንመርመራ ዝኸውን ሳምፕል ወሲዱ بوهن مستراغص ناب تطقمتي ناب ناي ጸባ ከብትሪ ወይ ናብ ካልእ ከምዚ ወርድ ገብር ማለት እዩ ካልእ ብፍሉይ ኣብ ዝዝረ ብሃገርና እውን ዘይናዓቅናይ መስባሕቲ እንስሳ ኣለና ማለት እዩ ኣብዞም ከባቢ ክልተ ዝበፅሓ ትካላት ኣለዋና ኣብዞም ልክዕ እቲ ናይ መስባሕቲ ኣብ ጥዕና ወዲ ሰብ ዓብ ፀገም ስለ ዘለዎ እቲ ግቡእ ወይ ከዓ እቲ ባህርያዊ ምግቢ እንስሳ ተመጊበን مسبحة لازمون كسرة وسرعة جرنا نب حزب كم وردان قبل مالت التعاون سددن انساتاتن وصيتومن بتنقاغن تزيت تحيزو صعبيناتو كبيدو زبلاتو تسفايوت اباف دغتات دوبات ودباتن معرفو نفرتن ናይ ውሸባ ንውጣታት ብምምሽራት
ቁጽጽራዊ ንጥፈታት ከም ዝካየድ ብምግላጽ ዛጊድ ኣብ ሃገርና ዝሸቐል ተርእዮ እኳ እንተዘይተኸስተ እቲ ንጥፈት ኣመና ጥንቃቐን ኣተኩሮን ዝሓትት ስለ ዝኾነ ንምሕያሉ ዕቱብ ስጉምታት ይውሰድ ከም ዘሎ ሓቢሮም ቀንዲ ዕላማ ናይ ውሸባ እንስሳ ምስ እንስሳን ወዚት እንስሳን ዝተኣሳሰር ሰግረለዎ ሕማማት ናብ ሃገር ከምኡውን ካብ ሃገርና ናብ ካልእ ሃገር ንኸይወፁ ቁፅራዊ ስራሕቲ ይካየድ ማለት እዩ ስለዚ እቲ ብሙሉኦም እንስሳን ወዚት እንስሳን ናብ ሃገርና ዝኣቱን ካብ ሃገርና ዝወፁን ናይ ጥዕና ሰርቲፊኬት ኣማሊኦም ምስ ተረጋገፀ ይኸዱ ማለት እዩ ኣብነት ካብ ካልእ ሃገር ናባና ክመፁ ከለዉ ናይ ጥዕና ሰርቲፊኬት ወይ ናይ ጥዕና ምስክር ወረቐት ኣማሊኦም ምስ ረጋገፅና ነእትዎም ማለት ካብ ሃገርና ናብ ካልእ ሃገር ክኸዱ ከለዉ ናብ ካልእ ሃገር እውን ሕማም ሒዞም ስለ ዝኸዱ ኣብዚ እውን እቲ ናይ ግቡእ ናይ መርመራ ተገይሩሎም ካብ ሃገር ይወፁ ማለት እዩ ካብ ሃገር ብሰደድ ንዝለኣኽ ይኹን ብመልክዕታው ናብ ሃገር ዝኣትዉ እንስሳታትን ውፅኢቶምን ግድነታዊ ናይ ጥዕና ብቕዓትን ድሕነትን ወረቐት ምስክር ከም ዘድሊ ዝሓበረ ኣቶ ተስፋ ሂወት ክፍለ ኣገልግሎት ሕጋጋትን ቁፅፅርን ኣብ ዝሓለፈ ዓመታት ብርክት ዝበለ ፍቓዳት ንውልቀ ሰባትን ትካላትን ከም ዝሃበ ኣፍሊጦም እታዊ ፍቓዳት ምስ ንርኢ ማለት እዩ ኣብ ናይ እንስሳ ናይ 172 ፍቓዳት ሂብና ማለት እዩ ኣብ ናይ ውፅኢት እንስሳ ናይ 317 ፍቓዳት ሂብና ኣብ ናይ ውፅኢት ቆርበት ናይ 700 ፍቓዳት ሂብና ማለት እዩ ንሰደድ ዝተዋሃቡ ብዙሕ ፍቓዳት እውን ኣለውና ማለት እዩ ናይ ውፅኢት እንስሳ 53 ሂብና ማለት እዩ ኣብ ናይ እንስሳ ናይ 85 ኣብ ናይ ቆርበት እውን ናይ 700 ልዕሊ ሂብና ኣለና ማለት እዩ ካልእ ኣብ ጥዕነአን ተረጋጊፁ ንሰደድ ዝኸዳ እንስሳ እውን ንገብሪና ማለት እዩ ካብ ሃገርና ኣብ ናይ ከብትን ድሕር ተሪና ንልዕሊ 17000 ሂብና ኣለና ማለት እዩ ኣብ ናይ ጠለበጊዕ ከባቢ 450,000 ሂብና ኣለና ኣብ ናይ ኣግማልካ ናይ ልዕሊ 3000 ፍቓዳት ሂብና ኣለና ማለት እዩ ካልእ ኣብ ናይ እንቋቑሖ እውን ይመፅእ ማለት እዚ ኣብዞም ጎረባብትን ሃገራት ማለት እዩ ኣብ ናይ እንቋቑሖ ምስ ናይ ሕማማት ብዙሕ ሽግራት ስለ ዘለዎ ማለት እዩ ናይ ከባቢ 260,000 ዝኾነ ሓባ እንቋቑሖ ዝውን መፅኡ ኣብዚ እውን ግቡእ ናይ ምርመራ ዝኸይድሉ ጥዕና ወዲ ሰባት ሰካፍ ስለ ዝኾነ ኣብዚ እውን ከም ዝጎን ጌርና ማለት እዩ ኣብ መወዳእታ ኣፍልጦ ህዝብን ክኢላታትን ንምዕባይ ቀጻል ጎስጓሳትን ስልጠናታትን ይወሃብ እኳ እንተኾነ ህዝቢ ብሓፈሻ ኣብ መፍረ እንስሳታትን ውፅኢቱን ዝነጥፉ ሓረስቶት ድማ ብፍላይ ናብ ተጠቃሚ ዝቐርብ ፍርያት ሕርሻ ብቕዓቱን ድሕነቱን ዝተረጋገፀ መታን ክኸውን ብንቕሓት ክሰርሑ ሚኒስትሪ ሕርሻ የዘኻኽር ኣብ ማሕደሪ ዞባ ሰሜናዊ ቀይ ባሕሪ ኣብ ንኡሳን ዞባታት ኣዶብሓን ነቐፋት ዑደት ብምክያድ ኣብቲ ከባቢ ዝካየድ ዘሎ ልምዓታዊ ንጥፈታት ተዓዚባን ምስ ዝምልከቶም ኣካላትን ወከልቲ ህዝብን ዘትያን ወኪል ኤረና ደምሳ ፀጋይን ዘዳለዎ ዜናዊ ፀብጻብ ሊድያ ተክለማርያም ከተቕርበ እያ ኣመሓዳሪት ዞባ ሰሜናዊ ቀይ ባሕሪ ወይዘሮ ኣስመረት አብርሃ ኩነታት ቀረብ ማይ ጥዕና ትምህርቲ ሕርሻን ካልእን ንምዕዛብን ምስ ዝምልከቶም ኣካላት ንምዝታይን ዝዓለመ ዑደት ኣብ ንኡስ ዞባታት ኣዶብሓን ናቕፋን ኣካይዳ ኣብቲ ካብ 15 ክሳብ 21 ሚያዝያ ዝገበረቶ ዑደት ወይዘሮ ኣስመረት ኣብ ንኡስ ዞባ ኣዶብሓ ምምሕዳር ከባቢ ድሪት ንዝርከባ ትካላት ትምህርቲ ጥዕናን ማይን ብፍላይ ከዓ ኣብ ምምሕዳራት ከባቢ ምድጋግን ቀድሓትን ዝተሃንፃ ሓደስቲ ኣብያተ ትምህርቲ ከምኡውን ኣብ ምምሕዳር ከባቢ ዒላባቦ ዝተሃንፀት ሓዳስ መደበር ጥዕና ድሕሪ ምዕዛብ ብዛዕባ ዘጋጥሙ ፀገማት ምስ ርእሰ መምህራንን ካልኦት ዝምልከቶም ኣካላትን ዘትያም ብዘይካዚ ህዝቢ ካብ መጓሰን ሰበኽሳግማዊ ህይወትን ተላቂቑ ሕርሻዊ ንጥፈታት ዘካይደሉን ቀዋሚ መነባብሮ ዝመርሓሉን ባይታ ንምፍጣር ኣስታት 9 ሄክታር ዘስቲ መእለይ ውሕጅ ባድን ብዛዕባ ዝፅገነሉ ምስ ዝምልከቶም ኣካላት ተዘራሪባ ኣመሓዳሪት ዞባ ሰሜናዊ ቀይ ባሕሪ ምስ ዓበይቲ ዓድን ኣነባበርትን ምምሕዳራት ከባቢ ድሪትን ዒላባቡን ኣብ ዝገበረቶ ርክብ ብፍላይ ኣብ ትምህርቲ ዝግበር ዘሎ ገዚፍ ወፍሪ ብምጥቃስ ቆልዑ ናብ ቤት ትምህርቲ ኣብ ምልኣኽ ዝረአ ዘሎ ድኽመት ንምፍዋስ ዓበይቲ ዓድን ኣነባበርትን ፀላዊ ተረኦም ከበርክቱ ኣተሓሳሲባ ተሳተፍቲ ብግዲኦም ኣብ ማኣዲ ትምህርቲ ዘሎ ትሑት ተሳታፍነት ንምዕባይ ካብኦም ዝሕተት ከማልኡ ዘለዎም ድልውነት ብምግላጥ ኣብ መዳይ መራኸቢታት መጓዓዝያን ፅርግያታትን ዘለዎም ፀገማት ክፍትሓሎም ካብ ሕርሻውን ንጥፈታት በኺሩ ዝርከብ ከባቢታት ባድን ሕርሻውን ንጥፈታት ክካየደሉ ድማ ናይ ማሽነሪ ደገፍ ክግበረሎም ተላብዮም ብዘይካዚ ወይዘሮ ኣስመረት ኣብ ንኡስ ዞባ ናቕፋ ምምሕዳር ከባቢ ኣግራዕ ዝርከብ ትካላት ቀረብ ማይ ጥዕናን ትምህርትን ብህዝቢ ዝሰላሰል ዘሎ ወፈራታት ምዕቃብ ሓመድን ማይን ምህናፅን ምፅጋንን መእለይ ውሕጅን ከምኡውን ሆስፒታል ናቕፋን ንጥፈታቱን ተዓዚባ
ب17 መጋቢት 2011 ኣብ ኣዲ ህዝባይን ዞባ ሓላሓል ብሓደጋ ባርኣሓዊ 11 ኣባይቲ ምስ ሙሉእ ንብረቱ ዝዓነወን 6 ስድራ ቤታት ገንዘባዊ ሓገዝ ተገይሩለን። እቲ ብ22 ሚያዝያ ንዝምልከተን ስድራ ቤታት ዝተኸፋፈለ 88,750 ነቕፋ ኣብ ወፃኢ ካብ ዝነብሩ ዜጋታት ዝተለገሰ እዩ። እቶም ንብረቶም ዝዓነዎም ወገናት ብመንግስትን ህዝብን ኤርትራ ንዝተገብረሎም ደገፍ ከምኡውን ኣብ ወፃኢ ዝቕመጡ ኤርትራውያን ንዝረኣይዎ ሓልዮት ሞጊሶም ኣቐዲሙ ነተን በቲ ሓደጋ ንብረተን ዝዓነወን ስድራ ቤታት ብደረጃ ዞባ ንኡሳን ዞባታትን ዝተፈላለዩ ሓገዛት ተገይሩለን ምንባሩ ወኪል ኤረና ሓቢሩ። በቲ ዘጋጠመ ሓደጋ ባር ኣብ ሂወት ሰብ ዝወረደ ጉዳት እኳ እንተዘይነበረ ኣብ ንብረት ዝወረደ ዕንወት ግና ኣስታት 300,000 ነቕፋ ይግመት። ኣብ ንኡስ ዞባ ሻምብቆ ንሽማግለታት ከም ዝሰረቱ ተሃድሶን ልምዓትን ኣብ ምምሕዳራት ከባብን ዓድታትን ኣብ ኣተላልያ ስንኩላን ኣረጋውያንን ፀጉማትን ዘተኮረ ኣስተምሮ ተዋሂቡ። ዕላማ ናይቲ ኣስተምሮ ኣብ ውሽጢ ሕብረተሰብ ዝርከቡ ስንኩላን ኣረጋውያን ከምኡውን ዝተፈላለየ ፀገም ዘለዎም ዜጋታት ኣለሊኻ ነብሶም ዝኽእልሉ ባይታ ንምፍጣር ምዃኑ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ማሕበራዊ ድሕነት ኣቶ ተስፋ ገብርኤል ገብረስላሴ ሓቢሩ። እቲ መደብ ኣቐዲሙ ኣብ ስንኩላን ጥራይ ዘድሃበ ምንባሩ ዝጠቐሰት በዓልቲ ሞያ ናይቲ ዓውዲ መንእሰይ መሓሪ እቲ ክሳብ ዓድታት ዝወርድ ኣወዳድባ ሒዙ ተጀሚሩ ዘሎ ስራሕ ስንኩላን ኣረጋውያንን ፀጉማትን ዝሕገዝሉ ባይታ ንምጥጣሕ ሽማግለታት ከም ዝሰረቱ ተሃድሶን ልምዓትን ብዕቱብ ክስራሓሉ ኣተሓሳሲባ። ኣማሕዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ወገኑ ንስንኩላን ኣረጋውያንን ዝተፀገሙ ወገናትን ምሕጋዝ ንዝተወሰኑ ኣካላት መንግስትን ሕብረተሰብን ጥራይ ዝግደፍ ዕማም ስለ ዘይኮነ ነፍሲ ወከፍ ዜጋ ኣብ ከባቢኡ ዝርከቡ ሓገዝ ዘድልዮም ብምልላይ ጭቡጥ ሓበሬታ ክህብን ዓቕሙ ዘፍቅዶ ኣበርክቶ ክገብርን ኣዘኻኺሩ። ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ። ትማሊ 23 ሚያዝያ ኣብ ከባቢ ኣህጉራዊ መዕረፎ ነፈርቲ ከተማ ባቕዳድ 3 መጥቃዕታት ሮኬት ከም ዝተኻየደ ካብቲ ከባቢ ዝተፈነወ ዜና ኣፍሊጡ። እቲ ኣብ ጥቓ ወተሃደራዊ መደበር ኣሜሪካ ዝዓለበ ቦምባታት መቐፀልታ ናይቲ ኣንጻር ረብሓታት ኣሜሪካ ኣብ ዕራቅ ክካየድ ፀንሐ ተፃቦታት ክኸውን ከም ዝኽእል ናይ ቀረባ ተዓዘብቲ ግምታቶም ይህቡ ኣለዉ። ይኹን እምበር በቲ መጥቃዕቲ ኣብ ሂወት ሰብ ዝወረደ ክሳራ ከም ዘየለ ተገሊጹ። ነዚ ሓድሽ መጥቃዕቲ ደሚርካ ኣብ ውሽጢ ሓደ ሰሙን ጥራይ 2 ግዜ ኣንጻር ረብሓታት ኣሜሪካ ኣብ ዕራቅ ዝቐንዐ መጥቃዕትታት ከም ተኻይዶም ፀብጻባት ዝገልጹ። ብ18 ሚያዝያ ኣብ ከባቢቲ ኣብ ሰሜናዊ ሸነኽ ዕራቅ ተደኪኑ ዘሎ ሓይሊ ኣየር ኣሜሪካ 5 መጥቃዕትታት ሮኬት ከም ተኻይደ ብሰንኩ ድማ 3 ወተሃደራት ዕራቅን 2 ወጻእተኛታት ሰራሕተኛታት ህንፃን ከም ተቐትሉ ይዝከር። ብመሰረት ፀብጻባት ፕሬዚደንት ጆ ባይደን ኣብ ስልጣን ካብ ዝመጽእ ንድሓር ጥራይ ኣንጻር ረብሓታት ኣሜሪካ ኣብ ዕራቅ ዝቐንዐ 23 መጥቃዕትታት ከም ተኻይደ ተፈሊጡ። ናይዚ ተደጋጋሚ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ ብኢራን ዝምወሉ ሚሊሻታት ዕራቅ ክኾኑ ከም ዝኽእሉ ግና ኣሜሪካ ክትወቅጥ ፀኒሓላ። ጃፓን ዝወደበቶ 3 ሃገራት ዝሳተፎ ወተሃደራዊ ልምምድ ካብ 11 ክሳብ 17 ግንቦት ክካየድ ምዃኑ ማዕከናት ዜና ንመግለፂ ሚኒስትሪ ምክልኻል ናይቲ ሃገር ምጥቃስ ኣቃልሐን። ዕላማ ናይቲ ሰራዊት ጃፓን ኣሜሪካን ፈረንሳን ዝሳተፎ ልምምድ ወተሃደራዊ ዝምድና ናይተን ሃገራት ንምድንፋዕ ምዃኑ እዩ ዝግለጽ ዘሎ። ይኹን እምበር ብጉዳይ ማያዊ እጀታ ምስ ቻይና ተፋሕፊሓ ዘላ ጃፓን ብመንገዲ እቲ ልምምድ መልእኽቲ ክትመሓላልፍ ከም እትኽእል ወተሃደራውያን ተንተንቲ ይእምቱ። ኣሜሪካን ጃፓንን ዝሓለፈ ቀረባ መዓልትታት ወተሃደራዊ ዝምድናአን ከደንፍዓ ከም ተሰማምዓ ይዝከር። ጃፓን ነዚ ሓድሽ ምዕባለታት ብዕቱብ ክትከታተሎ ከም እትኽእል እዩ ዝግለጽ ዘሎ። ቻይናን ጃፓንን ብማያዊ እጀታ ምብራቃዊ ባሕሪ ቻይና ተፋሕፊሐን ምህላወን ይሕበር። ትማሊ 23 ሚያዝያ ኣብ ምብራቃዊ ከተማ ኢየሩሳሌም ኣብ መንጎ ፍልስጤማውያንን ሰልፈኛታትን ኣባላት ፀጥታ እስራኤልን ብዝተወልዐ ግጭት ካብ ክልቲኦም ብውሕዱ 127 ከም ዝቆሰሉ ካብቲ ከባቢ ዝተፈነወ ዜና ረዲዩ። እቲ ግጭት ኣባላት ፀጥታ እስራኤል ሰልፈኛታት ንምብታን ኣብ ዝፈተንሉ እዋን ከም ዝሰዓበ እቲ ሓበሬታ ብተወሳኺ ኣፍሊጡ። እቲ ግጭት ገና ሙሉእ ብሙሉእ ከም ዘይዓረፈ ዝሓበሩ ናይ ቀረባ ተዓዘብቲ ሰብኣዊ ክሳራታት ከይዛይድ ስጋኣቶም ገሊፆም። እዚ ከምዚ ኢሉ እንከሎ ኣባላት ፀጥታ እስራኤል ልዕሊ 50 ሰልፈኛታት ኣብ ትሕቲ ቀይዲ ከም ዘእተው ይቃልሕ ኣሎ። እዚ ሓድሽ ግጭት ኣብቲ ከባቢ ንፀንሐ ፀጥታውን ወተሃደራውን ወጥሪ መሊሱ ኣኽሪርዎ ከም ዘሎ ምስቲ ኩነታት ናይቲ ከባቢ ቅርበት ዘለዎም ወገናት ይገልጹ።
روسيا ناب وسناسن مبرقاوي يوكرين أتصقعتو تصنح سراويتها كتسحب كم زجمرة أفليتا بزي كازي منقص روسيا قدمون شدش أوارح كم زغصل زغالتو أب وشمت كريميا زكايد زلو متأنا سفيح وتهدراو لمد كقوارز تأزازا محلالي فلو ሚኒስተር ምክልኻል ሩስያ ሰርጌይ ሼጉ ኣብ ዝሃቦ መግለጺ እቲ ኣብ ዶባት ተዋፊሩ ዝነበረ ሰራዊትን ክካየድ ጸንሐ ወተሃደራዊ ልምምድን ዕላምኡ ከም ዝወቅዐ ሰራዊት ሃገሩ ድማ ንዝኾነ ክመጽእ ዝኽእል ተጻቦታት ንምካት ዘለዎ ዓቕሚ ከም ዘመስከረ ብምሕባር እቲ ተዋፊሩ ጸንሐ ሰራዊት ካብ ምጅማር ወርሒ ግንቦት ናብ ማዕስከራቱ ክምለስ ምዃኑ ገሊጹ ሩስያ ኣብ ወሽመጥ ክሬምያ ከተካይዶ ኣብ ዝቐነየት ወተሃደራዊ ልምምድ ልዕሊ 10,000 ሰራዊትን ልዕሊ 40 መራኽብ ኩናትን ከም ዘሳተፈት እዩ ዝግለጽ ፕሬዚደንት ዩክሬን ቮሎዲሚር ዜሌንስኪ ሩስያ ንዝወሰደቶ ስጉምቲ ብምጓስ ኣህጉራውያን መሻርክቲ ንዝተፃወቶ ተራ መስጊኑ በጉዳይ ዩክሬን ሩስያ ኣብ ወሰናስን ምብራቃዊ ዩክሬን ኣኽቲታቶ ጸንሐት ግዙፍ ወታደራዊ ኃይልን ምስ ሃገራት ምዕራብ ንዘሎ ምትፍናን ከም ዝዓረጎዩ ዝግለጽ ጸኒሑ ፕሬዚደንት ሩስያ ቭላድሚር ፑቲን ብ21 ሚያዝያ ኣብ ዝሃቦም ዓመታዊ መደረ ሃገራት ምዕራብ አንጻር ሩስያ ዘካይዶ ዘለዋ ተጻቦታ ደረቱ ምዝሓልፍ ቅልጡፍን ሓያልን ክብል ዝገለጾ መልሰ ግብሪ ከም ዝወሃቦ ምጥንቃቁ ይዝከር ኣብ መወዳእታ ወንነት ሩስያ ዝኾና ጸረ ሰማሪን ነፈርቲ ኩናት ኣብ ሰላማዊ ውቅያኖስ ኣብ ንቡር በረራ ኣብ ዝነበራሉ ሓይሊ ኣየር ኣሜሪካ ነፈርቲ ብምልኣኽ ከም ዝሰጎገአን ሚኒስትሪ ምክልኻል ሩስያ ትማል 23 ሚያዝያ ኣፍሊጡ እተን ቲዩ 142 ዝዓይነተን ስትራቴጂካውያን ነፈርቲ ኩናት ሩስያ ኣብ ሰማያት ሰላማዊ ውቅያኖስ ንቡር ናይ ኮለላ በረራ የካይዳ ምንባረን ሚኒስትር ምክልኻል ሩስያ ገሊጹ ብዘይ ካዚ ፍጻመ ዛጊት ብወገን ኣሜሪካ ዝተዋሃበ መግለጺ የለን ኣብ ዝሓለፈ ሰሙን ምስ ሰላማዊ ውቅያኖስ ናብ ዘዳወሰናስን ሩስያ ንዝተጸግዐት ናይ ስለላ ወታደራዊ ነፋሪት ኣሜሪካ ሩስያ ነፈርቲ ኩናት ብምውፋር ከም ዘሳጎገታ ምሕባራ ይዝከር እዚ ምዕባለታት እዚ ነቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ዘዕረጎ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዝኸበርኩም ተዓዘብቲ ዜና ኣብዚ ፍጸም ሰላም